ሰላም ሰላም፣ ኣምላኽ ምሳኹም ይኹን ክቡራት ተኸታተልቲ ናይዛ ቻነለይ። ኣነ ኣምላኽ መስገን ሰላም ኣለኹ፣ ንስኹም እውን ሰላም ክትህልዉ በዓልቲ ሙሉእ ተስፋ እየ። ምሳኹም ዘለኹ ሓፍትኹም ዓይኖም እየ። ንሎማዓንቲ ከዓኒ ከመይ ጌርና ኣዝያ ፈኳስን ጥዕምትን ዝኾነት ኬክ ንሰርሕ እየ ሒዘልኩም መፅየ ዘለኹ። ብሩኻት፣ እቲኦም ሓደሽቲ ዝኾንኩም ሳብስክራይብ ብምግባር ቤተሰብ ናይዛ ቻነል ኩኑ። እቲኦም ቤተሰብ ከዓ እንኳዕ ደሓን መጻኹም እንዳበልኩ፣ ነቶም ቅድሚ ሕጂ ቪድዮታተይ ርኢኹሞ ዶ ትፈልጡ፣ እዚ ኩሉ ዘርእየኩም ዘለኹ ናይ ቀደም ስእሊ ኣብ ናይ ዝሓለፈ ቪድዮታተይ ዝሰራሕኽዎ እዩ። ኣቲኹም ክትሪእዎ ከዓኒ በዚ ኣጋጣሚ ዕድመኩም ማለት እዩ። ሕጂ እምበኣር ኣብዚኣ ሓቢርና ንጀምር። ኣብዚኣ ኣርባዕተ እንቋቑሖ ክገብር እየ ማለት እዩ። ኣነ ኣይፈላልዮን እየ፣ ኖርማል እንክለኹ ብሓደ ኩሉ ክሃርሞ እየ። እንድሕር ተደሊና ግን ማሽን ጌርና ክንሃርሞ ንኽእል ኢና። ኖርማል ግን ዋላ ከምዚ ኣነ ዝገብሮ ዘለኹ እንተጌርኩሞ ጽቡቕ እዩ ድመጸልካ ማለት እዩ። ሕጂ ኣብዚ ኣርባዕተ እንቋቑሖ ገይረ ኣለኹ። ንዕኡ ንእሽተይ ህርም ከብሎ እየ። ብሓደ ሓቢርና ንስራሕ። ኖርማል እዩ፣ ቀሊል እዩ። ጥራይ እቲ ኣገባብ እዩ ዘድልየና እምበር፣ ምፍላጥ እዩ ዘድልየና እምበር ቀሊል እዩ። ሕጂ ከዓኒ ኣብዚ 8 ግራም ቫኒላ ማለት እዩ ተጠቒመ ኣለኹ። ኣብዚ ከዓኒ 75 ግራም ማለት እዩ ሽኮር ተጠቒመ ኣለኹ ኣነ፣ እዚ ኖርማል ሽኮር። ሕጂ ንዕኡ ጽቡቕ ጌርና ብሓደ እቲ ሽኮርና ክሳብ ዝሓቀልና ክንሃርሞ ኢና ማለት እዩ። ኣብዚኣ ሕጂ ቁሩብ እቲያ ሽኮርና ጽቡቕቲ ጌራ ክሳብ ትሓቀልና ጽቡቕ ጌርና ክንሃርማ ኣለና። ሕጂ እዚ ጽቡቕ ጌሩ ስለ ዝሓቐቐለይ ቁሩብ ጨው ተጠቒመ ኣለኹ። ኣብዚ እውን ከምኡ ቅራፍ ናይ ኣራንሺ ማለት እዩ፣ ፋሕፊሐ። ነቲ ናይ እንቋቑሖ ጨና ከጥፍኣልና ተኽእሎ ኣለዎ ማለት እዩ። ሕጂ ኣብዚ ከዓኒ ጽማቕ ናይ ኣራንሺ ማለት እዩ። ክልተ ኣራንሺ ጸሚቐ ተጠቒመ ኣለኹ። እዚ ጸባ ገለ ኣይንጠቐም። ኣነ በዚ ኣጋጣሚ ከማኽረክን ዝደሊ ጸባ ኣይትጠቐማ። ጸባ ኣነ የኽብደለይ፣ ጽቡቕ ኣይመጸለይን እዩ። ከምዚኣ ጌርክን ተፈቲንክን ግን ጽብቕቲ ክትመጸልክን እያ ማለት እዩ። ሕጂ ኣብዚ ከዓኒ 125 ግራም ሓርጭ ተጠቒመ ኣለኹ። ንዕኡ ከዓ በብቑሩብ እንዳነፈኹ ብሓንሳብ ክሓዋውሶ እየ ማለት እዩ ናብቲ እንቋቑሖ። ከምዚኣ ጌርና በራንሺ ተሰሪሕናያ ኣዝያ ጥዕምትን ጽብቕትን፣ ዋላ እቲ ሕብሩ ጽቡቕ ይኾነልና፣ ዋላ እቲ ጣዕሙ ጽቡቕ ይመጸልና። ሕጂ ከምታ ዝበልኩኹም በብቑሩብ እንዳነፈና ነተን 120 ግራም ሓርጭ ከምዚኣ ገይረ እትየን ኣለኹ ማለት እዩ። ሕጂ እዚ ከዓ ቤኪንግ ፓውደር ማለት እዩ፣ 8 ግራም ፍርቂ እቲኣ ሒዘያ ዘለኹስ ፍርቂ እያ ገይረያ። ዋላ ቤኪንግ እንድሕር ተበዚሕዎ ከዓኒ ጽቡቕ ኣይመጸልናን እዩ፣ ከምዚ ዓፍራ ጥራይ እዩ ድኸውን። ቤኪንግ ከየብዛሕና ከየውሓድና ማለት እዩ። 8 ግራም ኣነ ተጠቒመ ኣለኹ። ተተጠቒምና ጽቡቕ ክመጸልና እዩ። ሕጂ ኩሉ ጽቡቕ ገይረ ሕውስውስ ከብሎ እየ ማለት እዩ። ህርም ከብሎ እየ። ከምኡውን እንተፈቲኹንኦ ብሩኻተይ ነዚ ቪድዮ ናብ ካልእ ሰባት ሸር ግበርኦ፣ ከምኡውን ላይክ ኣይተውሕዳ ልእኽን። እቲኦም ሳብስክራይብ ዘይገበርኩም ከዓኒ ሳብስክራይብ ግበሩ። ብዙሓት ብዙሓት ተኸታተልቲ ሳብስክራይብ ከይገበርኩም ኢኹም ትርእዩ ማለት እዩ። ኣብዚ ከዓ ዘይቲ ተጠቒመ ኣለኹ ማለት እዩ። ቁሩብ ዘይቲ ከየብዛሕኹ ምእታውና ዘይተርፈና እንድሕር ንእሽቶ ካብዚኣ ተተማሂርና ሳብስክራይብ ንግበር፣ ንዓና ዓብዪ ሓገዝ ስለ ዝኾነ ማለት እዩ። ላይክ፣ ሸር፣ ሳብስክራይብ፣ ኮመንት ከይገበርና ኣይንውፃእ ብሩኻተይ። ሕጂ ከምዚኣ ጌራ ጽብቕቲ ተወሃሂዳትለይ ስለ ዘላ ወዲኣ ኣላ ማለት እዩ። ተኣኽላ እያ። ምሕፋሱ ገለ ከዓ ረእይዎ ከምዚ ማለት እዩ። ብዙሕ ሕፈስኩም ብዙሕ እውን ቀጢን ኣይኮነን። ሕጂ ኣብዚኣ ከዓ ደይ ዝጥቀመላ ማለት እዩ። ብታሕቲ ዘይቲ ገይረ ድሓርቲ ወረቐት ጽቡቕ ገይረ ሸፊነዮ ኣለኹ። ከምኡ እንተዘይብልና እውን ሓርጭ ወይ ዘይቲ ጥራይ ጌርና ክንጥቀም ንኽእል ኢና ማለት እዩ። ጽቡቕ ጌርና ንስንስ ነብለሉ እቲ ጎኑ ዋላ እቲ ማእኸሉ። ሕጂ ከምዚኣ ገይረ ኣብኣ መሊአ ኣለኹ። ከምዚ ገይረ ህርም ህርም ከብሎ እየ ኣብ ማእኸሉ ዝኾነ ከምዚ ከፋት ከፋት ከይፍጠር። ሕጂ ብ200 ዲግሪ ማለት እዩ ኣብሲለ ኣምፂአያ ኣለኹ። ሕጂ ከምዚኣ ኢላ ጽብቕቲ ኮይናትለይ ኣላ። ኣዝያ ኣዝያ ፈኳስን ጥዕምትን እያ ኮይናትለይ። ይቕሬታ ኣብዚኣ ከማን ብውዒታ ስለ ዝቆረስክዋ እየ እምበር ኣዝያ ጽብቕቲ እያ ኮይና። ከምዛ ትርእይዋ ዘለኹም ከዓኒ ንቐደም ብሓደ ንብላዕ እያ ማለት እዩ። ሕጂ ካሜራ ከኣልያ ስለ ዝደለኹ ቀልጢፈ ቆሪሰያ፣ ይቕሬታ እንዳበልኩ እየ። እምበር ከምዛ ትርእይዋ ዘለኹም ኣዝያ በቃ ርእይዋ ክጽብቕ መዓት እያ ኮይና። ፈኪስ ዋላ እቲ ሕብሩ ከዓ ርእይዎ፣ ምፍካሱ ርእይዎ፣ በቃ ክጽብቕ መዓት እዩ ኮይኑ። የቐንየለይ ክሳብ መወዳእታ ስለ ተኸታተልኩምኒ ካብ ልበይ እንዳመስገንኩ እየ ብሩኻተይ። እምበር ብሩኻተይ ኣብ ቀጻሊ ብኻልእ ትሕዝቶ ክሳብ ዝምለሰኩም ሰሰናዩ። ሸር፣ ላይክ፣ ሳብስክራይብ።